سلام فتوات تخطاتلت مدبنا كم يتخنو نلو منبقر عين رقبي تبل ترغا حيسالكم متقلخو فيديو لايك شير بمكبار جمرو سابسكرايب سيكبركم سابسكرايب بمكبار بيتساب كونو ندابلكو تهبونو ريتو قبل بندا مسكنكو ناب ترغا قبلكم عين رقبيت دراسي تأنكست ساموئيل عين رقبيتن كالوت حاصر زنتاتاتن كابس حزة ኣብ 2017 ዓመተ ምህረት ካብ ዝተሓተመ መጽሓፍ ትዕግስቲ ሳሙኤል ዝተወሰደ ሱር ዝሰደደ ድኽነት ኣብ ዝነገሶ ሰብ ከም ሑፃ ኣብ ዝበዝሓሉን ግርግርን ኣገልግል መሊእዎ ኣብ ዝነበረ ጽቕጥቅጥ ኣብ ዝበለ ገዛውቲ ዓበ ምናልባት ነቲ ሰፈረይ ጽቕጥቅጥ ዝበለ ነይሩ ኢልካ ምግላጽ ነቲ ዝነበረ ኣግርግርን ጸቕጥን ብዘኣገባብ ኣይገልጾን ይኸውን ምኽንያቱ ገዛና ኣብ ናይ ኢትዮጵያ ዝዓበየ ዕዳጋ መርካቶ ማእኸል ስለዝነበረ ናብ ገዛውትና ክትመጹ ከለኹም ናብ ገዛና ዝእቱ ጸቢብ መንገዲ ክሳብ ትረኽብዎ ብመንጎ ብዙሕ ኣግርግርን ጽቕጥቅጥን ክትሓልፉ ግድነት እዩ ሊስትሮታት ለማኖ ናይ ጎደና ተቐማጦ ሰረቕቲ ናይ ጅባ ኣብ ኩሉ ወሰን መንገድታት ሸቐጥ ዘርጊሖም ዝውዕሉ ነጋዶ ኩሎም ነዚ ጽቕጥቅጥን ኣግርግርን ዓቢ ተራ ይጻወቱ ናብ ገዛና ክትቀርቡ ከለኹም እቲ ጽቕጥቅጥን ኣግርግርን እንዳበርትዐ ይኸይድ ካብ ኩሉ ኩርናዓት ዝመላለሳ ታክስን ሚኒባሳትን ዘየድሊ ናይ ዕሽሽ ዝበሎ ድምፂ ክላክስ መኪናን ኣእምሮኹም የዘንብሎ ስም ዘይብሎም ዋንነት ዘይብሎም ዝተረስዑ ዝጠመዩ ኣኽራባት ኣብ ዝኹሉ ኣግርግር ኣብ መንጎ ኣጋርኩም ኣግሽግሽ ይብሉ ትርኢትኩም ብዝበለጸ ንምውሳኽ ብዝመስል ብዘይ ዝኾነ ምኽንያት እቶም ጨካናት ወነንቶም ዝባኖም ብኹርማት ዝግረፉ ኣእዱግ ናይ ስቓይ ድምፂ ብየማንን ጸጋምን የሰንየኩም ኣብ ደገ ገዛና ክትረግጹ ቁሩብ ክተርፈኩም ከሎ ከምኡውን ብሰብ ዝተጨቓጨቐ እንዳቡን እንዳ መስተ መሸጥታት ነፍሰን ሸይጣን ዝሓድራ ናብረአን ንምምላእ ኢለን ፈሓምን ዝተፈላለዩ ንብረትን ዝሸጣ ኣረግቶት ኣንስቲ ናይቲ ኣግርግር ኣድመቕቱ ኮይነን ይቕበላኹም ኣብ ንኣሽቱ ካፌቴርያታትን ቤት ምግብታትን ገበላታት ድኽነት ዘድቀቖም ደቂ ምዉታት መጽለልን ምግብን ንምርካብ ክጨቓጨቑ ምርኣይኩም ናይ ግድነት እዩ እዚ ናይ ንእስነተይ መልክዕ ነበረ ልብ ዘይትበሃል ዘይትረአ ዝብል ሓሳብ ፍጹም ፍሉይ ትርጉም ዝሃቦ ቦታ ካብ ንእስነተይ ጀሚረ ሕማም ዘጥቅዓኒ ቆልዓ ነበርኩ ብፍሉይ ኣገባብ ናይ ሓደ ሕማም ስም ፀዊዐ እዚ ነይሩ ሕማመይ ክብል እኳ እንተዘይከኣልኩ ነቲ ዝረኣየኒ ሰብ ግና ብምርኣይ ጥራይ ኩሉ ዓይነት ሕማም ዘሳቅየኒ ከም ዝነበርኩ ንጹር ነበረ መብዛሕትኡ ግዜ ናይ መወዳእታ ውላድ ፍቕሪ ንጸፈሉ ፍሉይ ክንክን ይግበረሉ ይበሃል ኣነ ግን እዚ ካጠመንን ብፍጹም ካብ ዘይምሕሳበይ ዝተለዓለ ኣበይ ከም ዘለኹ ኣበይ ከም ዝኣቱን ኣበይ ከም ዝወፅእን ዝሓስበለይ ከም ዘይነበረ ክርስዖ ኣይክእልኒ ኣብኡ ኣብ ትሕቲ ዒንቶም ከለኹ እኳ ምፍጣረይ እውን ኣይዝክርዎን ነይሮም ኣለኹ ረኣዩኒ እኳ እንተበልኩ ልክዕ ክልተ ጸጋም እግሪ ከም ዘለዎ ቆልዓ በቲ ዝቐጠነን ዝደቐቐን ሰብነተይ ሰንከልክል እንዳበልኩ ናይ ርእሰይ ዓለም ከዳሉ ዝተገደፍኩ ነበርኩ ከም ዝዝክሮ ስድራ ቤተይ ይፈትውኒ ነይሮም እንተኾነ ግን ንሓንቲ ህሞት እኳ ናፊቐዮም ከም ዝነበርኩ ኣይዝክርኒ ኣብኪዑ እንተተንፈስኩ እኹል ነይሩ ንዓዓቶም ምናልባት ነዚ ጽሑፈይ ክተንብቡ ከለኹም ኣብ ውሽጥኹም ምፍቃርን ክንክንን እኮ ፍጹም ዝተፈላለዩ ነገራት ኣይኮኑን ዝብል ሓሳብ ክፈጥር ይኽእል እዩ እንተኾነ ግን መብዛሕትኡ ግዜ ኣብ ኣፍሪቃ ብፍላይ ድማ ኣብ ኢትዮጵያ ንህፃናት ፍቕሪ ምሃብ ምፍቃር ዝበሃል ነገር ኣብ ግምት ዝኣቱ ጉዳይ ከም ዘይኮነ ክትግንዘብዎ ኣይግባእን እስትንፋስኩም ጭልጭል ኢላ ብሂወት ምንባርኩም እንተተረጋጊጹ ኣብቅዐ ወለድኹም ከም በረኸትን ዓወትን ይቆጽርዎ ንወለድና ውላዶም መዕረፍ እንተልይዎ እንተ ዘይጠመየ
انتزي عرقة قرو فيدل توسيخون بملخختهم بقى إذا عينت كنكن نفقر يتغالل كالو كل تمالئو جن فقر كودي لنيلكم تقرم ريمكم بمخنيات تخرت مسان زوردكم سنا مراو قدات ناعاتهم قدايا ما يكونن تقداس نتوان أيبوان عبيت إنا بحالتي نقسنتكم قليلهم أشيش قبلكم كلو نتناتاتكم بالحنت بابن أبقمت سلازي توو كم ستليو بزي قدب يساربو إذا دما نعي نايفت أرامعصو كفتالي أب تحتي إنتم كلخو نعاتم كنا صور مخاني كاب أدمين لعلي تعصابيت كبراني نساتهم زتاكم كساربو خلوو أنا دما بتخرت الناس معكو تغم تسمسلون النتبتات كله بزرزر أما هدر أموري كمسكب جماركو أمونغو عبيتي سنبرة اتعزيزة قرم زمدنا فلسفنا والتحساسباي كمعبلن أبتك زيتي ملس زي رخب كله مرداتا زي بلو حطوتاتي كستنتن أقددني اسكي حدا زكاة أمان النقر كأللكم أب حدا أوان حاو بوي أب أوان درار نابقزانا متأ مقب قريبو كمبلا ناتدالنا نبرنا أبوي نحاو بوي مسانا نخبلا عدمو حاو بوي كن أي فالين بلا متأجأ جمرو أتبج خبلا أبوي دكا كيمو كلمونو جمرا حاو بوي دما كندينا كنز أغبن مبلع كم زيدالن نمر أي نايتا معالت زكاة أمو بزرزر كتنتن جمرا زقر مكم عركي أبصرح عبيت لزرخبة أب كمي زبالة هوتيل وسيدو دور هو قابي سني كاب أأمن لعل بلع اندا بلا ممحالن مكزاتن جمرا أمو داتا بوي نتني حاو بوي انبيتا تقبيلو متغجا أقارت أدي بترعا ملمان جمرات تموت كندا بلت أتبجخا نعيلكا نمت عمزا كالكواس كقرو كولس اندا بلت كتمحت أنو جمرات اتي بقى أبي كأتومو تأكي بلغو اندا بلت درقيلو سنبر سابعي هاندبت نتاش حان الإلو مبلع جمرة اندا تكرمكو كعزبو جمركو بزكرمكو نتات أبتناي مكبت أولاس تأكرناين لعلي كاو من لعلي استفز نبرة إذا حاوبوي نيرو كم حق بالا لعقو كم أمنايت أميت أدماس نبرة نسلست معال تساتيفو أمنا هنات أولا تقوموس فتح زلويو تمثل أمودقا أمرؤو تعيس خنسب بغليلو وياي فاليلو وصانو خفلت انداخ آله نمنتايو أبزو بوزح زيد اللي تراماتيو كم زبل أمو داتات إحيلو مبلع زي ترفون تخينو نخبرو بمحساو انت يمتو متجمع ناي كرعات منفاس نست أمي خبي كم زي تكبو فليت أخونا اللو إزي خونتي أنا قنا بزعوات درها مبلعو زي سرحة دراما حق خونالو تمني نيرا مغنياتو أدي ناي مخشان كإلات سلا زي نبرا اتن تسرحان عينت مهبتات اخلي يبلاي نبران كمتي أغدي مسنقركوكم بنسنتي حممتن قد أنا نبركو أب إثيوبيا كيلاتات حقايم دهالو ولدقنا مبساحتو غزي بكوربابتي بزما دومن بسفلتوهم سباتن رئيتويوم زمرحو سلازي بناي كوربيت تقوما كم بتر مقطاني بزي متان كبدي موتارون حبي حزوا تباهيلو توسنا بأرأيي ولات كان معباي ناي ملو غزاوتي إد محواس كم زادلي زبل ناي أفريق أوان تنت وين مسالين أب إثيوبيا كم متأن لعلي كم مجنان استلعله كم سمسلو زخون غروبيت نفتاويو مرميرو حاب خمزلو كوسني خيل كابزي معدال كوينو بتا قدام نكو زكات أماني إذ نبرا عد سلاميلة مسني كزاوتناي أرغتي كم لبين دا تتصاوت خلقو ويسورو زي باسبهالا حانت أرقيت قربيتنا كابتم قول أفالين أئنتن أبلع لي أتقورا نايسن سبيت رئسان آسيو كان مكزافو استلع على
اتخمت أن العلي سقط أن السبناتن نسكسيف نجر بمنتاي تأمر تساكي من كم زنكساقسان مفلات يتأقم كسكوما خلوا سنكل كالمبالن مستي كسف نيرسن متأسسار كم زلوا فتوم أي تراترني كم حقي تعرفا يمسل دأمبر نويزرو زيبا كنتيلا كريئن كاللخو ناي سخوانا ناي عطاوموت فيلم كم مقابر تسيو واتيو زنكساقس ناي ريساقت أبهريان سمسلا نتكسو فرسن داقوتتا بهداءات زنكساقسالو من قدي بحقي أزيو سفرح نبرا بتا معالتتئا كاب رحوق رئين تسخون نيرا بقليلو كملت مخالكو نيرا انتو خنقن إذن سبيتي مبساحتو قزي لكا كم تنقلا بهاندبت سلازخساتا بزي محساب أب إيدان أتوخو بسنبادا أما أعتبر رسي كم مهبوط أي زخونة كالا أماراتي أي نبرانن نقرات نمك إلالن نمرسا عنيلا بزعواتي أمونغو رئسانن سبنتن نزالو زي ممتت أنطراح كستانتن جماركو انتو خنا تخرتي كاب تخناتات كرحقوكان تفتنكو بحانتي إيدان تأميران حيزناني بتخل ايتي إيدان بتن تسروراتن كتن تتساوعتن كابدي دقاقي من دات أوغا خجقاجقان خلوا نتستسمعن حمام أي رسعون إزي وي وصفات وي حبيو اندابلا نتتوتيرو زنبرا خبدي بحيلي حساسينن تسوميقن مسودقا صوتي أبالاشين إيدي حيزن ناب كزانا قصنا أمرحنا ناي كزانا صالون بمازا أنتان تعويدو ست تنسنيسو أدي مسكال أوت سلست قربابتا بون انداست مقارا مو زخنا إلان دا قايدا بتحنا مسوي زرو زبيبا ناوشتخن أدخلنا كم تلمود أنا تقداسنت أيتوهبنن نتن سبيت قنا مو زبلا أقوابلا تقبرلن بوزح كيس أنحا أب عالم فتح زداليو كندهو تطاط أقامات اندهالو ويزر زيبا اتناي كبداي كداي آسي خمسة شاقالن نداي أرقاقز آلا بؤو نبؤو أداي تأوي عتني أب تسالون أما أخلن تأتو قبل أزازتني أب كن متنقروا بتخلن أداي كداني لألكبل حتتتني أمارات سلازي نبراني كداني لألابيلة قد ألابتانتين نتزمن منا قارين دار أخو كما وحد بيت مذاكر زلا حوالتي دريقة ترفكو بب ترى بنفس وكافن نتستنفع خبدي نحسين مجباتن جمرا أمو داتا زخون حكيم أبزي نبرالو بمتحوار سبتعو وصانة زرقيو حابي أبقبدي من باريو إذا قداي ناي سمعيت بسلا فتير اللي خونيلكم تحاسيبكم تقاقيكم قربي تأكيبا كداني تقاليعو أكالاتي بزي فقادين تتدحسسة أب حتاو هواتي كمرمر مفقادي نعاي عب وردتكوان تنبرا انتو خنا أمونغو إلالوم سمت فتو محازاي منصور مسامعخو حساباتي تواتاتينوم سلس نبرو رأسي كردنن قزي أي نبرنن سلازي نتخالي كل قديفة إزني تين مبالك أتسألكو ودتا منزرا شمو ماني نيرو بس ما ايوه منصور نسوانا كم تخامولاتكي كابدو تواتير نيريو أردي قنا مني بتحلا ولادا بس نسرعات معواي سينا أب كابدو تقلعا وصفات نجيس نيرو حادا معالتي اتوصفات بفنج واتي نيرو نفس واتي نفس اتاوي إيلان ويزور زيبا حميتان كتسالا اتوصفات بفنج أنا موطا قداي أسن بيدوني أبقو نقيت أترفكو نخبي دنات اتخناتات نمغلاح أبنا تقريبا أنا كساب سفلتو ناي منصورادة بحقي أمن سراي نبراتن انتو خنا نرداي ناب كبراو سوكمتي نختساقاقر نمن نقاقاح اتمبرتا تعتا كم زدلين نردي ناي سمت اللام وفري تتعا حزوء سلا من تايوم ازوم فلات آتينا بهالتي تصبو نقر نمقبار كبلو نتزخفاء حاسوت ستك أملو بخفاءات ستمور كسلوهاتك انتاي تصبو قالوا
ንዓይ ከመይ ገይሮም ናይ ሓቢ መድሃኒት ከም ዝቡኒ ክዛረቡ ከለዉ ድምፂ ኣጥፍኤ ሽሉኽ ኢለ ናብ ገዛ መሓዛይ መንሱር ኣምራሕኩ። ብዛዕባ እቲ ዝኣተኽዎ ሽግር መንሱር ክሕግዘኒ ኢለ ስለ ዝሓሰብኩ ክሳብ ዝረኽቦ ሃንቀውታይ ውሱን ኣይነበረን። መንሱር ናይ ቀረባ መሓዛይ ነበረ። ጨጉሩ ካብ ፍርቂ ርእሱ ስለ ዝጀምር ካብ ርሑቕ ክትሪኦ ከለኻ በራኽ ይመስል። እንተኾነ ቀሪብካ ክትሪኦ ከለኻ እቲ ኸቢብ ርእሱ በቲ ዝተፈረዘ ልሙድ ጨጉሩ ዝተሸፈነ ድንቡሽቡሽ ዝበለ ሕጉስ ቆልዓ ነበረ። ክልቴና ካብ ዘንበብናዮ ዛንታታት እንዳፈጠርና ምዕላል ንፈቱ ነበርና። እንተኾነ ኣብ ዛንታ ምፍጣር ንሱ ካባይን ላዕሊ ኣዝዩ ይበልጥ። ሓሶት ይዛረብ ከም ዘሎ እንዳተፈለጠ እኳ በቲ ናይ ፈጠራ ክእለቱ ዝተኣለመ ዛንትኡ ዝኾነ ሰብ ክሰምዖ ባንኪ ይሓድሮ ነበረ። ኩነታት ዝገልጸሉ መንገዲ ኣዝዩ መሳጢ ካብ ምዃኑ ዝተለዓለ ሰማዕቲ ዛንታ ኣብ ዝተኸሰተሉ ቦታ ኮይኑ ክሳብ ሰምዖ ዝገብር ዝተኻህነ ክእለት ነበሮ። ገዝኦም ክበጽሕ ከለኹ ኣዲኡ ማዕጾ ከፈተትለይ እሞ ሓቒፋ ስዒማትኒ ናብ ሳሎን ኣምራሕና። ሓደ ነገር ትዕልል ነይራ፣ ግን ዕድመን ወይዘሮ ዘይባ መስምዕየይ ተመንጢለየ ነይረ። ከናፍራ ክንቀሳቐሳ ይርኤን ኣለኹ፣ ግና ኣብ ሓሳባተይ ብዘይ ምቁራት ዘስተንትኖስ ነበርኩ ኣመንዝራ ዝብል ቃል ጥራይ ነይሩ። ጎረባብትና ከምዚ ገይሮም ኣእምሮይ ስለ ዝመረዙለይ ብውሽጠይ ረገምክዎም። ንመንሱር ብዛዕባ ወይዘሮ ዘይባን ተረኺቡ ንዝተባሃለ ናይ ቁሱ ሓሰኻን ነገርክዎ። ምስኡ ዝመሳሰል ነገር ስለ ዘጋጠሞ ብሓጎስ ነጠረ። ካብ ምሕዝነት ሓሊፍና ብሕማም ምትእስሳርና ኣፈናጠሮ። ካብ ኣፍንጭኡ ፍሉይ ፍጥረት ምውፅኡ ምስ ነገረኒ ኣዝዩ ገረመኒ። ኣሽንጓ ንኽጽየፎስ ሙሉ ብሙሉ እቲ ወስፋት እንታይ ከም ዝመስል ከም ዝነበረ ኣብ ወረቐት ስኢሉ ረኣየኒ። እቲ ዘጋጠመ ነገር ብዘገርም ኣገባብ ክትረኽ ከሎ እቲ ዛንታ ብዛዕባ ርእሱ ዘይኮነስ ካብ ገለ መጽሓፍ ዝተወሰደ ይመስል ነይሩ። ኣብ መወዳእታ ድማ ኣዲኡን ጎረባብተን መሪር ናይ ባህሊ መድሃኒት ክሰቲ ከም ዘገደድዎ ነገረኒ። ኣይሰትን ኢሉ ክቃለስ ምስ ጀመረ ከመይ ገይሮም ኣእደውን ኣእጋሩን ኣሲሮም ከም ዝጎተትዎን ካብቲ መድሃኒትን ወስፋትን ንላዕሊ እቲ ትንፋሱ ደፊኑ ክቐትሎ ከም ዝቐረበን እንዳሓዘነ ተረኸለይ። እዚ ኣዝዩ ዘፍርህ ዛንታ እኳ እንተኾነ ብኡ ንብኡ ናይ ወይዘሮ ዘይባ ግዙፍ ርእሲ ተዘኪርና ብዝሓቅ ሞትና። መንሱር ነቲ ናይታ ሰበይቲ ርእሲ ካብ መጠን ንላዕሊ ግዙፍነቱ እንዳጋነነ ርእሳ ኣብቲ ዝቐጠነ ኣካላታት ተሰኪዓ ክትርአ ከላኩ ዝተዘርግሐት ጸላልያ ትመስል ክብል ከሎ ሃንደበታዊ ሰሓቕ መፂኒ ዝሰትዮ ዝነበርኩ ሻሂ ኣብ ልዕለይ ደፊአየ ነይረ። እንዳተፃወትና ናብ ገዛይ ከብፅሓኒ ሓቢርና ወፃና። ገዛ ክንበፅሕ ቁሩብ ክተርፈና ከሎ ጡሉል ናይ ሲሚንቶ ንጻፍ ዘለዎ ሓድሽ መንገዲ ረኸብና። ኣብቲ ጎኒ እቲ መንገዲ ኣብ ካርቶን ዝተጻሕፈ ምልክት ኣብ ስምኻድ ኩልኩልዩ ይብል። ገለ ነገር ደሪኹኒ ንዓበቃ ኣብ ልዕሊኡ ንኺድ በልክዎ። መንሱር ኣዝዩ ፈሪሑ ከኣበይ ንኸሎ ከም ገለይለ ኣእመንክዎ። ወስፋት ካብ ኣፍንጭኡ ካብ ዝወፀሉ ጀሚሩ ንሱ ናይ ተውሳኽ ሊቕ ኮይኑ እንተነገሰ ኣነ ድማ ንዕልወትን ንሸፈጥን ውፉይ ኮይነ። ድሕሪ ቁሩብ ደቃይቕ ኣብቲ ሲሚንቶ እንዳተጓዓዝና ጩባ በልናዮ። ናይ ሳእንና ስምብራት እንዳሓተምና ከም ድላይ ልብና ዘለልናሉ። ሳእንና ነቲ ሲሚንቶ ኣብ ዝጨፍለቐሉ ቁፅሪ ንጎረባብትና ምርጋም ጀመርኩ። ኣብ ልዕሊና ቅጥዒ ዘይብሉ ኣዛዝነቶም ረገምኩ። ኣብ ነብሲ ወከፍ ስጉምትና ዘውርድልና ውርደትን ገና ዝፅበየኒ ናይ መድሃኒት ምውሓድ ሽግርን ናብ ውሽጢ ዝስርሰር ናይ ኮሳ ሓሰኻ ኩሉ ረገምኩ። ተሓቋቒፍና ሰላም ክንበሃሃል ከለና ገለ ዓብ ነገር ከም ተዓወተ ሰብ ብመንፈስ ኩርዓት ፍሽኽ በልና። ብዓመፃዊ ተግባርና ልዕሊ ዓቐን ተሓጐስና። ኣብ ኣፍ ደገ ገዛይ ምስ በጻሕኩ ግን እቲ መንሱር ተገዲዱ መድሃኒት ናይ ምውሓጡ ዛንታ ተዘኪሩኒ ፍርሕ ወረረኒ።
ከምዝ መስለኒ ክልተ ኣማራጽታት ጥራይን ዘለዋኒ። ቀዳማይ እቲ ዝህቡኒ መሪር መድሃኒት ብፍቓደይ ምስታይ፣ ካልኣይ ከም መንሱር ንዘይተርፍ ስዕረት ምቅላስ። ግን ሳልሳይ ኣማራፂ ተባሂሉ ናይ ወይዘሮ ዘይባ ርእሲ ምጭፍላቕ ዝብል እንተዝነብር እመኑኒ ንሱ ካብ ኩሉ መቐለለ ነይሩ። ገዛ ምስ ተመለስኩ ናይ ዓቕሚ ምስኣን ስምዒት ወረረኒ። ናይ ጎረባብትና ኣብ ኩሉ ነገር ጣልቃ ምእታው ካብ ንእስነተይ ጀሚሩ ኣዝዩ ዝመረረኒ ጉዳዩ። ሓደ ግዜ እኳ ይዝከረኒ ፀጉሪ ቅማል ወሪስዎ ኣደይ መፍትሒ ክደሊ ንጎረባብታ ክተማኽር ከላ ሻርባ ዝተጠቕለለ መንበስበስታይ ብቤንዚን ዝጠልቀየ ጨርቂ ኣብ ርእሳ ጌራ ሓንቲ ለይቲ ትሕደር ኢለን መኸራኣ። እስኪ ሕሰብዎ ክንደይ ተኣክል ሓንቲ ንእሽተይ ጓል ጨጉራ በቲ መርዛም ቤንዚን ከም ናይ ግብፂ ናይ ጥንቲ ሬሳ ብኣቡጀዲ ተጠቕሊሉ ከመይ ገይሩ ድቃስ ክወስደኒ ይኽእል? እግዚኣብሔር ሓሊኒ እምበር በታ ለይቲ እቲኣ ሃንደበት ኣብ ገዛና ሓዊ ተተላዒሉ ቅድሚ መደቀሲ ክፍለይ ኣነ ከም ፈትሊ ሃልሃል እንዳበልኩ ዝነድድ። ናይዚ ዘይተርፍ ናይ መድሃኒት ምውሓጥ ጉዳይ ኣሻቒሉኒ ዓራት ምስኣተኹ ንምጽናዕ ዝኸውን ይመስል መተርኣሰይ ጨማዲደ ሓቆፍክዎ። ብኡ ንብኡ ግን ኣብ ሓሳበይ ኣየ መንሱር ጅግና እዩ በልኩ። ከም ወስፋት ዝኣክል ነገር ካብ ኣፍንጭኡ ወፂኡ ኣሽንጓንዱ ክጽየፉ እኳ ደኣ ኣብ ወረቐት ስኢሉ ከርኤንን ከም ጅግና ምዝራቡን ኣዝዩ ኣገረመኒ። እዚ ዘጋጠመኒ ናተይ እንተዝኸውን ምናልባት ኣካላተይ ካብ ምጽያፍ ሓሊፈ ብምፍንፋን ከይሞትኩ ምተረፍኩን። መድሃኒት ዝሰተየላ መዓልቲ ምስ ቀረበት ጎረባብቲ ተኣከቡ። ብኡ ንብኡ መንሱር ካብ ታሕቲ ኣእዳዎም ፈንጠርጠር ክብል በእምሮ ሕልናይ ተረኣየኒ። ምዞም ከም ህፃናት ዝኾኑ ሰባት ምቅላስ ወላ ሓንቲ ከም ዘይጠቅም ስለ ዝተረድኣኒ ዕጫይ ተቐቢለ ብፍቓደይ ነቲ መድሃኒት ሃበልክዎ። ምዕርዓሩ ኣእምሮ ያሲርዎ ክወድቕ ቀረብኩ። ፊደል ዝቆፀረ ኣቦይ እኳ ንጎረባብቲ ሙሉእ ስልጣን ሂቡ ደው ኢሉ ከም ምርኣይ ሓሊፉ ከድሕነኒ ከኣለን። እዚ ጉዳይ በዚ እንተዝውዳእ መሓሸ ነይሩ። መድሃኒት ሰቴ በቃ ተገላገልኩ ክብል ከለኹ ኣየ ጎረባብትና ብሓንሳብ ኮይኖም ሙሉእ ብሙሉእ ብዛዕባ ናይ ዓይኒ ምድሪ ወይ ፍረ ቀልቀል ምይጥን ናይ ትንተና ርእስቲ ጉዳይ ምዃነይ ምዝርራብ ጀመሩ። ውርደተይ ዘጋደዶ ኣብ ጥቓ ገዛና ዝነበረ ኣቶ ካሳዩ ናይ ኣፍ ደገ ሓጹር ቀለም እንዳለኸየ ወላ ሓደ ኣማኽረና ኸይበሎ መድሃኒቱ ሳስተኹማ ግን እኮ እቶም ሓሳኹ ምውፅኦምን ዘይምውፅኦን ንምፍላጥ ሓደ ሰብ ዓይነ ምድሪ ክቆጻጸር ኣለዎ ኢሉ ነቲ ሓጹር ምልካይ ቀጸለ። ካሳ ብዘይ ምግናን መልክዑ ነቲ ቀለም ዝለኸዮ ሓጹር ይመስል። ነውሓቱን ስፍሓቱን ቁንጣር ሓጹር እዩ። ገጹ ደረቕ በዳን ስምዒት ኣልቦ ኮይኑ ብሓፈሻ ክርአ ከሎ ከም ክፈርስ ዝቐረበ ህንፃ ኣዝዩ የሸግር። ከምዚ ዓይነት ስምዒት ኣልቦ ሰብ ኣጋጢምኒ ይፈልጥን። ኣብ ቀብሪ ዝስማዕ ሓዘንን ኣብ መርዓ ዝህሉ ጓይላን ዝገልጾ ብሓደ ዓይነት ዝሑል ድምፂ እዩ። ነዚ ሰብ እዚ ኣጸቢቐ ክዕዘቦ ከለኹ ቁሩብ ብርሃን ኣብ ገጹ ብልጭ ዝብል ብዛዕባ ውድቀት ሰብ ክዛረብ ከሎ ጥራዩ። ሓደ ግዜ ይዝክሮ ኣብ ኣሜሪካ ትነብር ሓፍቱ ትፈትዋ ሓንቲ ጓላ ብዘስካሕክሕ ናይ መኪና ሓደጋ ተመንዚዓታ። ነዚ ኣዝዩ ዘሕዝን ዜና ኣብ ገዛና መፂ ነደይ ክነግራ ከሎ ይሰምዕ ነይረ። እቲ ነገር ኣዝዩ ልቢ ዝሰብር ኣሰቃቂ ፍጻመ ክንሱ ኣብቲ ናይ ካሳ ድምፂ ውሽጢ ግን ካብ ሓጎስ ዘይንእስ ፍኹስ ዝበለ ናይ ዓወት ስምዒት ዘለዎ ዝተዓዘብኩ ይመስለኒ። እንሆ ሕጂ እምበኣር ኣሜሪካ እንዳበለት ዓይና እንዳረኣየት ጓላ መኪና በሊዓታ። እታ መኪና ጓላ ጠጠው ኢላትሉ ናብ ዝነበረት መፅያ ደፊኣታ በለ እዝናህና በዓል ኣሜሪካ። እግዚኦ መሓረኒ ክርስቶስ ካብ ምባል ካልእ እንታይ ይበሃል? እግዚኣብሔር ከምዚ ኢልዩ ንሰብ ዝምህሮ በለ ኣፉ እንዳደረዘ። ካሳ ነዚ ዝኣመሰለ ዘስካሕክሕ ስቃይ ካብ እግዚኣብሔር ዝተዋሃበ እዩ ኢሉ ምእማኑ
ንመለኮትን ግፍዕን ኣተሓሒዙ ምርኣዩ ኣዝዩ ዘጨንቐኒ ነገር ነበረ። ሕጂ ድማ ሎሚ ኣቶ ካሳ ገና ከም ለዋሓሳኒ ብዛዕባ ዓይነ ምድራይ ከይተሓተተ ምልፍላፉ ውርደተይ ዘሕጉሶ ዓይነት ስምዒት ፈጢሩለይ ብቕልጡፍ ናብ ክፍለይ ኣተኹ። ብመተራእሰይ ገፀይ ሸፊነ ዝከኣለኒ ዓቐን ጨደርኩ። ዓይነ ምድራይ ናይ ምይጥን ናይ ትንተናን ኣርእስቲ ጉዳይ ብምዃኑ ኩነታት ክፃወሮ ዘይክእል ብስጭት ወረረኒ። ካብዞም ጎረባብቲ ዝተባሃሉ መህደሚ ቦታ ዘይምህላው ይሕሪቕኒ። ብዘይ ዝኾነ ተቃዋሚ ከም ድላዮም ጣልቃ ንምእታው ናጽነት ረኺቦም ነበሩ። በታ መዓልቲ እቲኣ ድሕሪ ሰዓታት መንሱር ክበጽሓኒ ንገዛና መጸ። እቲ መድሃኒት ዝኸውን ብደቃይቕ ካብቶም ላሰይ ንእስ ተኩስ ኣለቐቐለይ። ካብ ሓሰኻ ናጻ ዝወፀ መንሱር ናይ ተምላስ ሌቕነቱ ከርኢ ንላዕሊ ዘብለ ክዘመልክቶ እቶም ናይ ሓባ ሓሰኻታት በቲ መድሃኒት ሙዳቕም ምጅማሮም እዩ ኢሉ ኣበሰረኒ። ኣነ ድማ ሙሉእ ብሙሉእ ኣመንክዎ። እንታይ ከ ኣማራፂ ነይርኒ? ነገራት ከምዚ ኢሎም ከለዉ ስድራይ መንሱር ናብ ገዛና ምዝውታሩ ብዙሕ ኣየጨንቆምን። ብተደጋጋሚ ዝቐርበልኩም ፓስታ እንተዘይፈተኽምዎ እኳ ግን ከኣ ወላ ሓንቲ ጉድኣት ስለ ዘይብሉ ትበልዕዎ ኢኹም። ስድራይ ንመንሱር ዝፃወርዎ ከምዚ ናይ ፓስታ ይመስለኒ። ብዙሕ ይመጽእ ግን ወላ ሓንቲ ኣይጎድእን። መንሱር ከማይ ተኸሊሉ ተጋሪዳ ዓይነት ኣነባብራ ኣይፈቱን። ካብ ተፈጥሮ ሓፋር ኣይነበረን። በንጻሩ ክርአን ክስማዕን ኣዝዩ ሕጉሶ ነበረ። እንደኾነ ግን ካብ መሳቱ ዝነውሐት ማሸላ ሓደ ንዑፍ ሓደ ንወንጭፍ ከም ዝበሃል ዝተጋነነ ኣቓልቦ ምድላይ ንዘይተደለየ ሓደጋዩ ዝዕድም። ሓደ እዋን መንሱር ዘይስርሑ ንዓበይቲ ኣሕዋተይ ኣብ መጻኢ ኣብ መዝገብ ጂነስ ዓለም ለኻዊ ዘደንቑ ነገራት ስሙ ክፀሓፍ ከም ዝደሊ ነገሮም። እንታይ ዘደንቕ ነገር ተፈጢሩ ኣብቲ መዝገብ ከም ዝፀሓፍ ክሳብ ዝገልጸሎም ከማን ግዜ ከይሃብዎ ከብዶም ሒዞም ነውዓቶም ክሳብ ዝፈስስ ዝሓቕዎን እቲ ዘሕሾኽሹኽሉ ዝነበሩ ድምፆም ሕጂ እውን ከይተረፈ ኣብ እዝነይ የንጎድጉድ ኣሎ። በታ መዓልቲ እቲኣዩ ግንባር መንሱር ከዕቀን ዝተገበረ። እቲ ናይ መዐቀን ሜትር ናይ ምምፃእ ልኡኽ ተዋሂብኒ ስለ ዝነበረ ሒዘ መጻኹ። ኣብ ማእከል ክፍሊ ኣቐሚጦምዎ ግንባሩ ክሳብቲ መጀመርያ መስመር ፀጉሩ መዕቃን ጀመሩ። ብሓቂ ግንባሩ ኣዝዩ ገፊሕ ነበረ። ግን ከም ዕድል ኮይኑ ኣሕዋተይ እቲ ምግፋሕ ግንባሩ ዘይከሓዱ እኳ እንተኾነ ሰከኑ ምውፃእ ዝኣክል ዝተጋነነ ግዝፊ ከም ዘይብሉ ናብ ዝብል መደምደምታ በጽሑ። ከምዚ ዓይነት ውርደትን ሕፍረትን ክበጽሖ ኣይግብኦን ነይሩ። የዒንቱ ጨሚቱ ከይበቂ ክቃለስ ከሎ ከብደይ በልዓኒ። እንደኾነ ግን ጣልቃ ኣትየ ነቲ ዘይጠቅም ምፍላጦም ብሓይሊ ንምቁራጽ ኣዝዩ ንእሽተይን ዓቕሚ ዘይብለይን ነበርኩ። ሓደ ሰብ ክመልሶ ዘይክእል ጋኔም ብፋፃ ክፅውዕ የብሉን ዝበሃል በዚ ምኽንያት ዝኸውን ኢለ ካብ ምሕሳብ ሓሊፈ ገለ ክገብር ኣይከኣልኩን። ብሳይንሳዊ ገባብ ዝከኣል ነይሩ እንተዝኸውን ነቲ መዐቀን ሜትር ካብ እዳዎም መንጢለ ዕሽነቶም ዓቂነ መጠኑ ብቁፅሪ እንተዝነግሮም ክንደይ መሓጓሰኒ። እንደኾነ ግን ካብ መንሱር በንጻሩ ናቲ ዓቕሚ ዝነበረ ኣብ ልቢ ዘይምግባር ውሽጢ ስለ ዝነበረ እቲ ነገር ከም ዘባሳጨወኒ ዝኾነ ስጉምቲ ካብ ምውሳድ ተቆጠብኩ። ናብ ገዝኡ ከፋንዎ ከለኹ እቲ ናይ ምፍላጥ ድሌተይ ዓብሊሉኒ እሞኸ ግንባርካ ክንደይ ሴንቲሜትር ኮይኑ ኢለ ክሓት ሓሲበ ካብ ኣፈይ መለስክዎ። ኣሕዋተይ ግንባሩ ድሕሪ ምዕቃኖም ኣብ ወረቐት ገለ ነገር ክፅሕትሩ ርአዮም ነበርኩ። እንተኾነ ግን ኣሲና ተሃዊኽና ስለ ዝወፃና ነቲ ቁኑዕ ቁፅሪ ናይቲ ዓቐን ናይ ምርኣይ ዕድል ኣይረኸብኩን። ድሕሪኡ ግን ንርእሰይ ገሲፀ ናብቲ ዝተጋግየ ኣንፈት ዘውሕዘኒ ዝነበረ ሓሳበይ ልጓም ገበርኩሉ። ኣብ መንገድና ንመንሱር ምፅናዕ ቀጸልኩ። መንሱር ግን ብሓቂ ኣዝዩ ምስኪን ቆልዓ ነበረ። ናይ ዓለምና ዝዓበየ ሼፍ ክኸውን ከም ዝብህግ እፈልጥ ነበርኩ። ከብስል ከሎ ርእየ ኣይፈልጥን፣ ክበልዕ ከሎ ግን መወዳድርቲ የብሉን። መንሱር
نمግቢ ዝነበረ ፍቕርን ብዛዕማ ምግቢ ንምስራብ ዘጥፍኦ ዝነበረ ግዜን ልክዕ ከምቲ ንስርሖ ዓቢ ፍቕሪ ዘለዎ ናይ ቅርጻ ቅርጺ ተዋሳኣይ ነቲ ዝምርምሮ ቅርጺ ዘጥፍኦ ግዜ ዝወዳደር እዩ። ኣብ መጻኢ ኣብ መዝገብ ክብረ ወሰን ዓለም ጊነስ ክምዝገብ ዝተለየ ብክእለት ኣበሳስሉ እዩ። ኣነ ግን ንዕኡ ዋላ እንተዘይነገርክዎ ብውሽጠይ እቲ ልዕሊ ዓቐን ናይ ምብላዕ ድሌቱ ምስቲ ናይ ምግቢ ምድላው ክእለቱ ተሓዋዊስዎ ክኸውን ይኽእል እዩ ዝብል ጥርጣረ ነይርኒ። ብሕታዊት መሓዝኡ ከም ምዃነይ መጠን ተስፋ የቑረጽክዎን እቲ ብታሕዋኽ ዝልንቅጦን ዝፈትዎን ዝነበረ እኽልን ኣመጋግብኡን በዚ እንተቐጺሉ ብዙሕ ከይጸንሐ ኣዝዩ ልዑል ናይ ምብሳል ዓቕሚ ኸጥሪ ከም ዝኽእል እተኣማመን ነይረ። ይኹን እምበር እዚ ባህጉ እዚ በታ መዓልቲ እቲኣ ንኣሕዋተይ ብዘይምጥቃሱ እፎይ በልኩ። ፍሉጥ ሼፍ ክኸውን ዝደልየሉ ተዛሪቡ ነይሩ እንተዝኸውን እቶም ጨካናት ኣሕዋተይ ከውፅኡሉ ዝኽእሉ ሳጓ ምግማቱ ኣየጸግምን። ርእሲ እንቋቑሖ፣ ርእሲ ፋርጌታ ወይ ከዓ ግጥሚ ዝመስል መንሱር ናይ ድንሽ ፕሮፌሰር ወዘተ ብዝኾነ እንታይ ክብለኩም ነቲ ባህጉ ዘበላሽው ሳጓ ኣስማት ከም ውሕጅ መወረዶ። ግንባር ምዕቃን ካልእ ነገር እዩ፣ ሳጓ ድማ ካልእ ነገር እዩ። ሳጓ ኮ ሓንሳብ ምስ ወፀ ክትፈለይ ዘይትኽእል በሰላ ኮይኑ ይስተርፍ። ስለዚ መንሱር ነቲ ሕማሙ ኣብ መንጎይን ኣብውን ጥራሕ ክተርፍ ምግባሩ ኣሕዋተይ ከስዕብሉ ዝኽእሉ ዝነበሩ ካብቲ ዝኸፍአ ናይ መንፈስ ስብራት ኣድሒንዎ እዩ በሃሊት እየ። መድሃኒት ሓቢ ካብ ሰቲ ድሕሪ ሓደ ሰሙን ኣብ ገዛና ሓደ ዘደንቕ ነገር ተፈጸመ። ነዚ ምግላጽ ፈታኒ ነገር ከይኮነ ይተርፍን። ይስክሮ እታ መዓልቲ ሰንበት ድሕሪ ቀትሪ ነበረት። ሓደ ነዝናዝ ዝናብ ንመዓልቲ ዘይከም ወትሮ ኣዝሒልዎ ኣብ ሳሎንና ማእኸል ዝነበረ ፋርኔሎ ብዝግታ ይነድድ ነበረ። ናይቲ ዝናብ ድምፂ ምስቲ ኣብቲ ፋርኔሎ ዝወፅእ ዝነበረ ሙቐት ተደሚሩ ንገዛና ምውቕ ዝበለ ድባብ ሂብዎ ነበረ። ኣደይ ቡንድሉ ኮይኑ ኣብቲ ዝነድድ ዝነበረ ፈሓም ጌራ ክትቆልዎ ይርኢ ኣለኹ። ኣብ ጥቓኣ ዓባይ ሓፍተይን ናይ ታዕለት ሰተይቲ ቡን ክልተ ጎረባብትና ፋጥማን ወይዘሮ ዝርያሽን ኮፍ ኢለን ነቲ ቡን ብሃንቀውታ እንዳተጸበያ ወረአን ይስልቓ ነበራ። ገጽ ፋጢማ ንኣንባ ብምብራህ ተረፍ ድኻም ጥራዩ። ናይ 45 ዓመት ፋጢማ ጎረቤት ብሓፈሻ ዝነዓቓን ከምኡውን ካብ ምፍጣራ ዝተረስዐት ሰበይቲ ነበረት። ከይተመርዓወትን ከይወለደትን ዝኣረገት ሰበይቲ ከም ዝተረገመትከ ኣይቁጸርን ዶ? ጎረቤት ግን ንርክማናስ ክገድፎ ይትረፍ ንሓሜት እውን ከይተረፈ ተጸይፍዋ ረሲዕዋ ነበረ። ኣብዚ ታሪኽ እዚ ፋጥማ ናይ ሕብረተሰብ ኣድማዕነትን ጉልበትን ንምግላጽ ስለ ዝኣተወት ኣብኡ ጥራይ ከተኩር። ብዛዕባ እዛ ሰበይቲ እዚኣ መልክዓ ይኹን ባህሪኣ ካብ ምግላጽ ተቖጢበ ኣለኹ። ብኻልእ ወገን ድማ ወይዘሮ ዝርያሽ ኣብ ማሕበረሰብና ፍልጥን ስም ዘለወንን ነበራ። ኣብ ከባቢ 80ታት ዕድመ ዝርከባ እዘን ጽብቕቲ ኣረጊት ጽባቐአን ናይ ደገ ጥራይ ነበረ። እዛ ሰበይቲ እዚኣ ኣዝያ ኣኽራሪት ሃይማኖተኛ ከም ምዃና ሓሊፋ ኩሉ ይፈልጥ እትብል ዓይነት ሰብ ነበረት። ንዝሞተ ክተስዒ ክትብል እኳ እንተዘይሰማዕክዋ ካብ ሰማይን ታሕቲ ዘለዉ ነገራት ኩሎም ፍታሕ ከም ዘለዎም ንምርግጋጽ ኣብ ጉዳይ ነብዚ ወከፍ ሰብ ጣልቃ እንዳኣተወት ነገራት ክትፈትሕ ትውዕል። ብባህሪኤን ሰብ ኣይፈትዋን። እቲ ዘገርም ግን ኣብ እንተቐባልነት ንምርካብ ካብ ስርሖም ዝበኽሩ ብዙሓት እዮም። ብሓፂሩ ዘን ሰበይቲ እዚአን ኣብቲ ከባቢ ካብ ዘለዉ ሰባት ብምልኦም ብኽፍኣት ዝተመልኣ ነበራ። ኩርናዕ ሒዘ ከም ዘንብብ ንምምሳል ዋላ እንተፀዓልኩ እዝነይ ግን ኣብቲ ከባቢ ቡን ዝነበረ ዘተ ነበረ። ብሃንደበት ከይተሓሰበ ወይዘሮ ዝርያሽ ከምቲ ልሙድ ልዕልና ብዝተመልኦ መንፈስ ናብ ፋጢማ ኣነጻጺራ ወረ ጀመረት። እዋ ሕጂ ንስኺ ሰብኣይ እኳ እንተትረኽቢ እንታይ ዋጋ ኣለዎ? መኻን እኮ ኢኺ ኢላ እንዳተዋሰየት ምምካር ጀመረት። ናይ ፋጢማ ስቕታ ኣዝዩ ዘሰንብድ ነበረ። ንነብሳ ካብ ምክልኻል ዝዓቅታ ፍርሒ ክኸውን ኢለ ሓሰብኩ። ወይዘሮ ዝርያሽ ቀፂለን ሕጂ በትናትካ ዕድመ
عين سورن مسمع السانن سوايكوا نأخن ممرعوي مراتكن زتوكو أولد انتزي هبكيو انت يتقبرلو بل أمو أغلبوان نابتبون كبرا حدكوا ناقتن ملسن مهاب وين مسراب أيتفرن أب كسا كسا قشا كم زندا تواردت أديكوا نفاطمة خطابق أي كألتن أمو دما إذا بينا سخونة سبيتي بسقطة خد شعور مسرا أخوا عمي وهي تسمعني ويزرو سرياش مسرا بس جمرت تغلط أفا منفسا كاب تخفل واتي وزد أفا يمثل كمي عينت كان سبيتيني لا حسبكو أب كسادنس كبرو هابلن أب تحتي استنتلت ألا عب مسكالن تأميتا إسيقا بخفقات استملت سبيتي مس يسوس كريستوس زلون زمدنا متنتان جمركو نسو يحوي نساتني ساقيا بقى إزيو كمتي سبت خبابي زساربون تخينو اتبين سنبر ودن مسموتين ويسرو سرياش كمزي بنجر تنادافيت سخونا يبهال أنا أحواتين حويسو أب كوابينا أب سنبرو قلق خلوم كيمتا حسينين يبهال ودن مويتو نحنا به وتسلزلنا يخون بسخونا أنا بفتوم أيفتواني أبوين كلتنا يقرب عرختون ناي أول بونكساتيو مستوم ناي الدنيا كايش تتنبرو أتو سلمونن أتو كرمان أب كفيح كوف مبالي تقا كوفيلوم مس أبوي حيزو موز نبرو ناي بوليتيكا زاتا بوائي منفس كتسألوو نتي قدامي منسترن مرحناتون موقاسن منقافن أسيوم قبض فتوو أرستيو إتي ناي قدام وتادر سنبرا أتو سلمون نتسحلف سرعات أسيس لزفتو شعكو وي أبك زيناكو انتيلو مملس يابلون بأكاداتنا ما نمزي معراري سلمون كتسبلا أقاوم اللوو كامت أن العلي زكو فرشوفا شفتون تقري خون ويكاله قدنت كنافرون اتربعة تخرنا زمسل قطون نزر أيوسب إذا زي بال زربش ترقيت نبارو بحاد خبري إيدو أفنجي اندا درزن بتغال إيدو زحازو فنجال بون في تندابلا أي سمعبكم من اندا أنبر ينقركم اللوخكو بحق إيسب لكم شعور نسخاتكم تفلت ونقر أي نبرن بحاد قرشي شو مونتا وقاقحون نكزا أي نبرنا إيلو نت فنجال حيزو ناو آتو قرمات أمتا آتو قرما بسم النت رؤس نقنقا ناي آتو قرما قس تسارح زي تودأ هنت أي مسل نبرا توكوريلو نتو سيكون ملكعون نسرعيو بجاخم كم بحدش يعريم يسروحني زبل مال اختي سما حلال فيوز مسل أما مسبستو بتابع سقوط صاروج أقروالان تنبارو أب جبو حيزوا الزور ممشات عسر رغزين داوطأ بعيننا خنرئزي كالنا جبري كأري فتن جوغرو ممشات يدلي الكام محساب نوعلو ساسحقيو اتو وزيلو بزي قرص زنا وحج احمون أمونغوسنا نزولو قفيح قدادن نسري أساب يحرق كمزي تأكيبنا خلنا أبزا خبرت زنبرت ألاتين بقر مع تخان شولنا بهاندبت بحيالن زي قوارت اندمتي تخاقحو زسن بدنا كمز عين الدمت زلوو كم مرباش زي ناس مغحقح مسموت وي مسكالة حدقات زتا أساسر سلازخانة كلاتنا سنبيدنا تشغريرنا نابت معطو أمرحنا معطو مستخفته أموي وحافت بوي كانت أن لعلين لا تقدرتن بفرحن دانقتقتتن بعد بقى نابت أو أفتكينا استدربية بمنتقر بفرحي نابوي حاوي أترى أيسكا إذا تنقلت انتي كم زقمتت أوي حاوي معري من كون يخون كم زخوقود أكاسا حسبه كابسات انقلت ستلاخي من كون يخون اندا بلد نابت نقر كيك قرب قوتتتو أبوي نسم السماء سنبيدو داري أطرفة رئسا بخلت تقدا واحدة نبوي اندقناك تردو فتنت أترى إسكي إزي نيمو دقمتيو اندا بلد بخياتا قتلت تأسيلة ناب تستملكة نقر قربكو حاد نقر بسألين فتلي تتغليلو زفرح بامبولاس مسل نقر مسعدو زبال شحاني تتاحيزو مز تفلالي عينت قصل تأثيرو
ካብኡ ኣብ ኣፍ ደገ ማዕጾና ብትኽክል መስመር ሒዙ ተደርቢሎ። እዚ ትርኢት ንኹሉ ሰብ ኣዝዩ ኣሰንበዶ። እቲ ከባቢ ብፍርሒ ተረበሸ። ኣነ ካብዚ ዘፍርሕን ዘይልሙድን ፍጻመ ክሃድም ብድሕሪ ደይ ተሓባእኹ። ብዛዕባ እቲ ኩነታት እኹል ሓበሬታ ክንረክብ እንተዘይከኣልና እኳ ኩሉ ሰብ ዝተሰማዓሉ ነገር እንተነይሩ ሓንቲ ፍልጥቲ ጠንቋሊት ናይ ሞት ድግምቲ ኣብ ኣፍ ደገ ገዛና ከም ዘቐመጠቶ እዩ። ዋላ እኳ ንወይዘሮ ዙርያስ ዝነበረ ንጽልኢ መሰረት ዝሓዘ እንተነበረ በታ ዕለት ግን ከምቲ ዝተጸበኽዎ ብቕልጡፍ ነቲ ጸገም መፍትሒ ንምርካብ ሓላፍነት ብምውሳደን ግን ባህበለኒ። ወይዘሮ ዙርያሽ እንዳማዕተባን ገለ ዓይነት ጸሎት እንዳክተምተማን እዚ ነገር ማንም ሰብ ብኢዱ ከይትንክዮ ኢለን ቀጢን ትእዛዝ ሃባ። ገዛና ንዕላል ኣብ ዝቐለለሉ መንገደኛታትን ለማኖን ሓተቲ ተኸቢቡ። እቲ ዕግርግር ዘሕረቐን ወይዘሮ ዙርያሽ ግን እንዳተጻረፋ ኣብ ደገ ንዝነበረ ንኹሉ ሰብ ኣባረረኦ። እዘን ሰበይቲ እዚአን ነቲ ጉዳይ ከጽንዖ ብትኹረት ክትሪአን ከለኻ ናይ ገበን መርማሪ ክፍሊ ሓላፊ እየን ዝመስላ ነበራ። ድሕሪ ቁሩብ ደቃይቕ ጎረርአን እንዳጸራረጋ እዚ ናይዛ ጠንቋሊት ኣመንዝራ ኣስናቐሽ ስራሕ እዩ። ኣብዚ ገዛውቲ ካልእ ከምዚ ክገብር ዝኽእል የለን። ነዚ ስድራ እዚ ሕማቕ ዝተመነየ ሰብ ኣሎ። ቅድስት ድንግል ማርያም ግን ሓልያቶም ኣላ በላ እሞ ምምዕታበን ቀጸላ። ኣቦይን ኣዕሩኽቱን ብሓሳብን ተሰማሚዖም ንሶም እውን ኣማዕተቡ። ወይዘሮ ዙርያሽ ብድሕሪ እዚ ኣትኩረን ናብ ኣደያ ዚረን ጓንትን ፌስታልን ክተምጽአለን ኣዘዛኣ። ኣነ እውን ነደይ ንምሕጋዝ ደድሕሪኣ ኸድኩ። ድሕሪ ዝተወሰነ ደቃይቕ ጨርቅን ጓንትን ዕብይ ዝበለ ፌስታልን ሒዝና ተመለስና። ወይዘሮ ዙርያሽ ጓንቲ ድሕሪ ምግባረን ጸሎተን ብዓውታ እንዳደገማ ንምዕባይ ሓፍተይ ነቲ ፌስታል ከፊታ ክትሕዘለን ምልክት ሃበኣ። ጸሎተን ድሕሪ ምውድአን ብጥንቃቐ ነቲ ምስቲ ጻዕዳ ሸሓነ ዝተተሓሓዘ ስራይ ናብቲ ፌስታል ክእትውኦ ከለዋ ብሽበራ ተዓዘብናየን። ድሕሪ እዚ ምኽረን ብምቕጻል ሕጂ እቲ ቐንዲ ነገር እንታይ ምዃኑ ትፈልጡ ዶ? እዚ ስራይ ናብቲ ዝለኣኹ ክምለስ ኣለዎ። በቃ ሕጂ ዘድሊ ብቕልጡፍ ወሲድካ ነዚ ስራይ ኣብታ ማዕጾኣ ምቕማጢ ብምባል መደምደምታ ገበራ። ኩሎም ብሓድነት በዚ ነገር ተሰማምዑ። ኣነ እውን ዓበይቲ ነዚ ዘፍርሕን ዘይልሙድን ፍጻመ መፍትሒ ብምርካቦም ፍርሓተይ ቀስ ብቐስ ቅልል እንዳበለኒ ከደ። ሃገር ሰላም ኢለ ናብ ሳሎን ከኣቱ ክስጉም ከለኹ ወይዘሮ ዙርያሽ ኣበይ ኣላ እታ ንእሽተይ ጓል ኢለን ክጽዋዓኒ ሰማዕኹ። ኣበይ ከኣቱ እንታይ ይውሓጠኒ? በቃ ብስምባደ ንቕጽኢለ ኣብቲ ዝነበርክዎ ተረፍኩ። ሕጂ እስከሕሰብዎ ካብዚኦም ኩሎም ዓበይቲ ሰባት ሓደ ክመርጹ እንዳኽኣሉ ብዛዕባ እዚ ጉዳይ ወላ ሓንቲ ዘይፈልጥ ሓንቲ ምስኪን ጓል ኣነ ነዚ ዘፍርሕ ድግምቲ ክመልስ ምሕጻየ እንታይ ይበሃል? ምስ ምንታይ ከይቁጸር? ብፍርሒ እንዳንቀጥቀጥኩ ኣኢንተይ ብንብዓት መላኣ። ሓገዞም ክደሊ ናብ ኣቦይና ደይን ጠመትኩ። ግን ከምቲ ዝተጸበኽዎ ኣብዚ ጉዳይ ገባሪትን ሓዳጊትን ወይዘሮ ዙርያሽ ስለ ዝነበራ ድምፂ ኣልቦ ልመናይ ረብሓ ይነበሮን። ካብቲ ዝተዋሃበኒ ዘፍርሕ ስራሕ ንላዕሊ ካብ መጥቃዕቲ ሰይጣን ክትሕሎ ዘለዋ ተፈታዊት ጓል ዘይምዃነይ ስለ ዝፈለጥኩ ኣዝዩ ኣሕረቐኒ። ልበይ ብሓዘን ተሰበረ። ወይዘሮ ዙርያሽ ነቲ ፌስታል ቅድሚ ምሃበን ኣእዳወይ ሒዘን ብስም ኣብ ወወልድ ወመንፈስ ቅዱስ ኣሃዱ ኣምላክ ዝብል ቃል ክደግም ኣዘዛኒ። ኣነ እውን ብዓውታ ዝተባሃልክዎ 3 ግዜ ደገምኩ። ካብኡ ኣብ ክሳደን ዝተንጠልጠለ መስቀል ኣሳለማን እሞ ነቲ ፌስታል ኣረከባኒ። ከም ዝተኣዘዝክዎ ነቲ ናይ ሰይጣን ንብረት ተሰኪመ ኣብ ኣፍ ደገ ክገብሮ ናብቲ ናይታ ጠንቋሊት ኣስናቀት ገዛ ኣምራሕኩ። ሓቂ ዝብለኩም ከምዚ ዓይነት መሰረት ዝሓዘ ፍርሒ ከቶ ተሰሚዕኒ ይፈልጥን። ገና ክስጉም ከለኹ ነቲ ፌስታል ዝሓዘት ኢደይ ብርሃፅ ተሓፂባ። ኣብ ነፍሰይ ናይ ትብኣት ሓዊ ክውልዕ ኢለ ሓሰብኩሞ ንስድራ ቤተይ ክእውጀሎም ንድሕሪት ገጸይ ናብ ማዕጾና ክጥምት ከለኹ
ኩሎም ተጠራሪኮም ብምእታው ሰላማዊ ናብርኦም ቀፂሎም ኣለዉ። ካብዚ ዝድግምቲ ዝሒዘ ምኳዓስ ካብ ዝጀምር 10 ደቂቕ ጸኒሑ ወላ ሓንቲ ዓይነት ጉድኣት ከም ዘይወረደኒ ተገንዘብኩ። ከማን ደቃይቕ እንዳነውሑ ብዝኸዱ መጠን ናይቲ ዘፍርሕ ክስተት ንቑሩብ ረሲዐ ድክምቲ ዘይኮነስ ድንሽ ዝተሰከምኩ መሰለኒ። ብዝኾነ ንነፍሰይ ብጥንቃቐ ክምርምርን ኣብ ሰውነተይ ዝተለወጠ ነገር እንተሎ ንምርግጋጽ ፈተንኩ። ኩሎም ናይ ሰውነተይ ክፍልታት ብትኽክል ይሰርሑ ምህላዎም ምስ ተረጋገጽኩ እፎይታ ተሰማዓኒ። ነቲ ፌስታል ሒዘ ካብ ገዛ ክወፅእ ከለኹ ሰይጣን ወይ ከጥቅዓኒዩ ወይ ከዓ ከጥመኒ ኢለ ሰጊኤ ነይረ። እንተኾነ ግን ኣዝዩ ዘይረብሕ ዋጋ ኣልቦ ምንባረይ ዝተረዳእኹ ሰይጣን እኳ ንዓይ ተገዳስነት ከም ዘይብሉ ምስ ፈለጥኩ እዩ። ለካ ሰይጣን እውን ነቲ ናይ መሳቀይ ጉልበቱ ኣብ ከምዚ ኸማይ ተራሰብ ኣየፍስሶን እዩ። እቲ ነገር ኣስሓቐኒ። ናይታ ጠንቋሊት ገዛ ካብ ናትና ገዛ ናይ 15 ደቂቕ ናይ እግሪ ጉዕዞ ርሕቀት ኣለዎ። ኮይኑ ግን መጀመርያ ብዝነበረኒ ጭንቀት ምክንያት ኣንፈተይ ስለ ዝጠፍኣኒ እንደገና ናብ ድሕሪ ገዛና ተመለስኩ። ሓንሳብ ሰይጣን ከም ዝነዓቐኒ ድሕሪ ምርድአይ እቲ ዝነበረኒ ጭንቀት ኩሉ በኒኑ እቲ ተሰኪመ ዝነበርኩ ስራይ ኣሽንጓ እንደኸፍርሃኒ ሙሉ ብሙሉ እንዳረሳዕክዎ መጻኹ። ቀልጢፈ እንዳሰጎምኩ ናብቲ ናይ ኣስናቀስ ከባቢ ዝወስድ ኣንጎሎ ምስ በጻሕኩ ሰንበት ከም ልሙድ ህይወት ዘሪኣ እቲ ጸቢብ መንገዲ ዕግርግር መሊኡ ኣነ እውን ምስ ሰብ ክደፋፋእ ጀመርኩ። ካብ ቤተ ክርስቲያን ይምለሳ ዝነበራ ወይዘሮታት በቲ ጻዕዳ ናይ ባህሊ ክዳነን ደሚቐን ብብዝሒ ክጓዓዛ ከለዋ እቲ ጎደና ብናተን ብናይ ጽባቐ ነጸብራቕ ተዋሒጡ ፍሉይ ብዝኾነ መልክዑ ዝጸረየ ይመስል ነበረ። ካብ ነብሲ ወከፍ እንዳሻሂ ዝስማዕ ሙዚቃን ኣብቲ ጭቃ እንዳተሰራሰሩ ናይ ዝዘሉ ቆልዑ ጫውጫውታን ነቲ ዝሑልን ጸልማት ዝዓብለሎ ሰንበት ሞቕታ ለጊሶሙሉ ነበሩ። ናይታ ጠንቋሊት ገዛ ክበጽሕ ቁሩብ ምስ ተረፈኒ መምህርተይ የሺ ኣብ ጥቓ ገዛ ትመርጋ ክትጻወት ረኣኽዋ። ኣቶ ትመርጋ ብናይ ማንም ጉዳይ ጣልቃ ዘይኣቱ ጻዕራም ካብቶም ናይ ከባቢና ዝበሃሉ ነበርዲ ሓደ ነበረ። ገዝኡ ኮይኑ ፓስተ ጠቢሱ ካብ ምሻጥን ካብ ኢዱ ዝረኽቦ ናብርኡ ንምምላእ ካብ መጽዓር ሓሊፉ ዝፈልጦ ካልእ ተንኮል የብሉን። ናይቲ መርጋ ፓስተ ኣብ ማሕበረሰብና ተፈታውነት ዝረኸበሉ ምኽንያት ምጥዓሙ ጥራሕ ዘይኮነ ብዝተመጣጠነ ዋጋ ምሻጡ ይመስለኒ። ንዓይ ትመርጋ ማለት ናይ ፓስተ ንጉስ ነበረ። ጥዑይ ኣቃውምኡ ናይ ስፖርተኛ እምበር ናይ ፓስተ ጠባሲ ኣይመሰለን። ካብ ምስኪንነቱን ላዕሊ እቲ ሕጉስ ባህርያቱ ብዝበለጸ ድማ ኣዝዩ ተፈታዊ ገይርዎ ነበረ። ኣብ ማእኸል ግንባሩ ኩሉ ግዜ ብንጹር ዝረአ ዝነበረ ናይ ዶም ሱር ክሃድእን ክጭናቕን ከሎ ልክዕ ከም ውቃጦ ክፈላለዮ ዘይክእል ምልክት ኮይንዎ ነበረ። ካብ ኩሎም ጎረባብትና ነቲ መርጋ ብፍሉይ ይፈትዎ ነይረ። ምናልባት እውን ሓሓሊፉ ኣብ ናይ ትምህርቲ ቦርሳይ ብዝሽጉጠለይ ነፃ ፓስተ ንዕኡ ዘዳሉ ምዃነ ይኸውን። እንተኾነ ግን ነቲ መርጋ ኣዝየ ዘደንቐሉ ቀንዲ ምኽንያት ከምቶም ካልኦት ጎረባብትና ኣብ ናይ ነፍሲ ወከፍ ሰብ ጉዳይ ጣልቃ ንምእታው ዘይምፍታን እዩ። ኣብ ኣፍ ደገ ገዛ ትመርጋ ምስ በጻሕኩ የሺ ናባይ እንዳጎየት መጽያ ተሓቓቒፍና ሰላም ተባሃልና። ገለ ነገራት ተለዊጡ ነበረ። እቲ ኩሉ ግዜ ዝጥቕለል ንዋሕ ዝበለ ጨጉራ ድሕሪ ተወንዚፉ ነቲ ዕባራ ሰውነታ እንዳሰሓበ ሓመድ ከልሕሳ ዝፍትን ይመስል። ገጻ ኣዝዩ ሲሒኒ ስለ ዝነበረ ቅርብ ኢለ ክጥምታ ከለኹ ንቁርባ ዋርሕ ንዝተመሳቐለ ኣስናና ንምምዕራይ ዝተገበረላ ናይ ስኒ መእሰሪ መሳርሒ ከምዘየለ ረኣኹ። ናተይ ናይ ስኒ መእሰሪ ድሕሪ 2 ዓመት ምስ ኣውፅኡለይ ዝተሰማዓኒ ደስታ ኣይገልጾን። ብምውፅኡ ዝስማዓ እፎይታ ምግማቱ ኣይከብደንን። እንተኾነ ግን ስና ኣጸቢቐ ቀሪበ ክዕዘቦ ከለኹ ግርጻና ብዝበለጸ ጸሊሙን ኣብ ቅድሚት ስና ዘሎ ኸፋት ካብ ዝነበረን ላዕሊ ገፊሑ ካልእ ሰብ ኣምሲልዋ ነበረ። እንታይ ሓድሽ ነገር ኣሎ ኢላ ሓተተትኒ።
ምስ ዝሓስክዎ ንብረት ሰይጣን ዝኾነ ፌስታል ዘይተኣሳሰር ሓፂር መልሲ ሃብክዋ ወልሓንቲ ብምባል መብዛሕትኡ ግዜ ብዘይገለ ፍሉይ ዕላማ ካብ ከባቢ ናብ ከባቢ ምዝዋርና ልሙድ ስለ ዝነበረ ብዘይ ጥርጥር መልሲ ኣመነት። ብድሕሪዚ ኣነ እውን ብተራይ እዋይ እዚ ናይ ስንኽ ሓፂን ደኣ ብቁልጡፍ ኣውፂሙልኪ በልኩ ካልእ ዘየደሊ ነገር ከይወሰኽኩ ንምዝራብ ኣይደለየትን። ኣብ ምትካዝ ምስ ኣተወት ገለ ናይ ሓዘን ስምዒት ኣብ ገጻ ኣንበብኩ። ስቕታኣ ክትሰብሮ ስለ ዝደለኹ እንታይ ተፈጢሩ ኢለ ሓተትክዋ ብትሑት ድምፂ። እዚ ሰብኣይ ኣደይ ነዚ ናይ ስንኽ ሓፂን ንምጥባቕ 10 ግዜ ናብ ሓኪም ምኻድ ትርፉ ወፃዩ ኢሉ ምስ ጎረቤትና ኣቦይ ንጉሶ ኮይኖም ብፒንሳ ከጣብቕዎ ፈቲኖም ነይሮም ኢላ ነገራት ንምርዳእ ዕድል ከይሃበትኒ ታሪኻ መንጋር ቀጸለት። እቲ ፒንሳ ምራት ስለ ዝነበረ ግርፃና ከም ዘቑሰላን እቲ ዘቑሰላ ከም ዝረኸሰን ክትነግረን ከላ ሓዘና ንምክፋል ኣዒንተይ ኣብ ገጻ ኣንከርተታ። ካብኡ እቲ ሰብኣይ ኣዲኣ ፈቲኸ ይፈተወ ነቲ ሓኪም ካብ መጠን ዝሓለፈ ገንዘብ ከፊሉ እቲ ሓፂን ከም ዘውፅኦን ግርፃና ድማ ካብ ብዙሕ ስቃይ ፀኒሑ ክሓውኳ እንተኸኣለ ዝና ግን ካብ ዝነበሮን ላዕሊ ከም ዝተበላሸወ ነገረትኒ። ከትርፍ ዝሓሰቦ ስለ ዘኽሰረቶ ከም ዝረገማ ክትነግረን ከላ ኣነ ድማ ብተራይ ንሰብኣይ ኣዲኣን ነቦይ ንጉሰን ብውሽጠይ ነቐፍክዎም። ነቲ ዝተሰበረ መንፈሳ ንምፅጋም ብምሕሳብ ካብቲ መርጋ ፓስቲ ገዚእና ንብላዕ ኢለ ብሃንደበት ሓተትክዋ። በቲ ዝተበላሸወ ስና ክምሲላ ርእሳ ብስምዕነት ወዝወዘት። ኣብ ጁባይ ዝነበረ ሰልዲ 4 ፓስተ ክገዝእ ከም ዝኽእል ፈለጥኩ። 2 ንዓይ 2 ንዓኣ። ትመርጋ ብፈገግታ ተቐቢሉ ፓስተ ብሕሳር ገንዘብ ሸጠልና። ፓስተ ንምግዛእ ዝመፁ ዓማዊል ኣብቲ ጠጠው ዝበልዎ ኮይኖም እዮም ዝፅበዩ እምበር ኣብ ገዝኡ ኮፍ ኢሎም ክበልዑ ኣየፍቅደሎምን። ንኸማና ዝመሰሉ ቆልዑ ጎረቤት ግን ስነ ስርዓት ሒዝና ኮፍ ክሳዕ ዝበልና ኣብ ገዝኡ ኮፍ ኢልና ፓስተና ክንበልዕ ሕጉስ እዩ። ናይቲ መርጋ መንበሪ ገዛ ንባዕሉ ናይ ኣቑሑ መሸጢ ድኳን ይስመስል። ኣብ ነፍሲ ወከፍ ቦታ ተበታቲኖም ዝተቐመጡ ድስትታትን ጀበናታትን መንፊታት ንኣሽቱ ናይ እግሪ መስቀሊ ሳንዱቓትን ብሕሩጭ ዝተፀየቑ ጆካትን ገዝኡ ኣፃቢቦሙሉ። ኣብቲ ገዛ ዝነበረ ትርፊ ቦታ ፓስታ ኣዚዞም ብዝፅበዩ ዝነበሩ ዓማዊል ፅቕጥቅጥ ኢሉ መሊኡ ነበረ። ኣብዚ ውሽጢ ዝተሓዋወሰን በቑሑ ዝመልአን ገዛ ኣነን የሽን ኣብ ጫፍ ኮፍ ኢልና ብሕሹኽሹኽታ እንዳተዘራረብናን እንዳሰሓቕናን ፓስተና ክሳብ መወዳእታ ፍርፋር በላዕናዮ። ካብ ገዛ ትመርጋ ክንወፅእ ከለና ከቢድ ዝናብ ክዘንብ ጀመረ። የሺ ብታህዋኽ ዝመልኦ ኩነታት ተሰናቢታትኒ ናብ ገዝኣ እንዳጎየየት ከደት። ኣነ ግን ዝተኣንዘዝክዎ ስራሕ ከመይ ጌረ ከም ዝፍፅሞ እንዳሓሰብኩ ኣብ ቀረባይ መፅለሊ ደለኹ። ከም ካብ ደቃ ዝተበረበርኩ ዝኣክል ስምባደ ተሰማዓኒ። ሙሉእ ሰዓት ብኢድ ሒዝዮ ዘለኹ ናይ ሰይጣን ንብረት ለካስ ኣብ ገዛ ትመርጋ ረሲዐዮ ወፂ ኣለኹ። ሰውነተይ ብፍርሒ ርዒዱ ምንቅጥቃጥ ጀመረ። ድሕሪ ቁሩብ ደቃይቕ ግን ኣበይ ከም ዝረሳዕክዎ ወል ሓደ ክፈልጥ ከም ዘይክእል ተገንዘብኩ። ኣብ ገዛ ትመርጋ ነቲ ድግምቲ ኣብቲ ዝተዘባራረቐን በቑሕ ዝተጨነቐን ገዝኡ ውሽጢ ናይ ምርካብ ዕድሉ ፀቢቡ እኳ እንተኾነ ብሃንደበት እንተረኺብዎ እውን ንዓይ ዘይኮነስ ካብቶም ናይ ሰይጣን ወገን ኢሉ ዝግምቶም ዓማዊሉ ማእኸል ንሓደ ዘይተዓደለ ሰቢ ዝጥርጥር ዝኸውን ዝብል ሓሳብ መፀኒ። ድሕሪ ብዙሕ ምሕሳብ ንስድራ ቤተይ ክሕዙ ወሰንኩ። እዚ ንወል ሓደ ይጎድእኒ ብምባል ንርእሰይ ኣረጋገእክዋ። ገዛ ምስ ኣተኹ እቶም ኣጋይሽ ኩሎም ምብትታኖም ምስ ፈለጥኩ እፎይታ ተሰማዓኒ። ጎረባብትና እንተዝነብሩ ነይሮሞ ብመስቀላዊ ሕቶ እንዳጻደፉ ነቲ ሓቂ ከም ዘውፅእ ምገበሩኒ። በታ ለይቲ እቲኣ ኣቦይን ኣደይን መልሰይ ንምፍላጥ ተሃዊኾም እዋይ ከመይ ኮይንልኪ ኣብ ማዕፅዋ ከተቐምጥ እየ ከለኺ ወላ ሓደ ይርአየክን ኢሎም ዝሓተቱኒ ሕቶታት ንዝሃብክዎም ሓፂር ናይ ፈጠራ መልሲ ዕረፍቲ ሃቦም።
ሰይጣን ንኣቶም ሓዲጉ ናብቲ ዝመጸሉ ናብቲ ናይታ ጠንቋሊት ትናቀች ጎጆ ተመሊሱ ብምእታው ዓብ እፎይታ ተሰምዖም። እዚ ዘይልሙድ ፍጻሜ ካብ ዝፍጸም ድሕሪ ሓደ ሰሙን እቲ ፍትውቲ መርጋ ብዘይተፈለጠ ምኽንያት ተሓኒቑ ሞተ። እቲ ናይቲ ከባቢ ሰብ ብምሉኡ እንዳነበዐ ሓዘነሉ። ኣነ ግን ምጽንና ኣይከኣልኩን። ናይቲ መርጋ ሞት ንነብሰይ ንስቓይ ደሪኹ ናብ ነቢዐ ክወጻለይ ዘይከኣለ ዓሚቕ ሓዘን ኣእተወኒ።